كابا يرحق كاب كله هزب خاونا يرحق كاب دريا زقدس وتازونا يرحق زتعمن زحيشن عزلنا تمنن قربيتن كل حيل سلان كرقص سلطان ذهب كان نسخاهم كاب كله خفا دحنا نبالها نمبرنا فتنا يتون حد ودخا ويتانا املغنا مدحنا يسكر سات من تفقر سبيل بزغبرو محراتن قرتان مسخا معرم حوم زغن منفس قدسن مسغانان صنعتن بؤزل لك على من كل ساعه نزل علم امين استاكوين على ابي ناين السحاب مزمور 51 وأملاك أمثالك محرني كم تعبيه راها أبساي دمسس كاب أبساي أصبيك حسبني كاب حتياتي وناسرين أنا أبساي فلت ألقم ما حتياتي كل جزيب كن مأيو بزربا خاص عاد فرغان صون كاتر كبس أنا عقات راي بدلكو أبكن مخا كي جبركو نبا أبسات ولدكو نيك أب حتيات تنستن إنه نحك أوش تقاتل اليوم أبعبون توم حرن من تغصر سمع زاتري إن كبرت كذو صحدا حسبني تنزغت كت كاي أنا عصمت حجوسات بهتان حجوسنا اسمع عن جز كاب حتى أتي كله نبذل أبساي وندمس سوا أملاق صوري اللي بفتر اللي يصنع منفس كاويش تحدث كاب جز كاي دربيني حجوس مدحان كامل اللي بفقد النيا منفس وندق فني ما قد خان مفرس خمرهم إياحات أنا بخاهم لسئية وأملاق مدحاني كاب عداد ما نقفن لساني صرق هل الكتب له يا قويتها أفي مسجانها كنا قرص غنا فريك فت مسوات بهب لكاني مسوات محرارة تبغوني خمو مسوات أملاك سور منفسي وأملاك نسورن كتن لبعيت نقوني خانس يم صقها سناي قبر الله نكاتيات يرسالم ندقش مسوات صدق بزحر مسواتي بملء مسوات بهك لك أيو شعو أم مسويخا أرحو قرب لك أيوم محلي لويا صلوت زيادة قاس نكورسات نقصين أملاكين مسكان قرب له هاتياتك حد قال لك أدمنو عدل المزمر أنا شركة ما بزي شركة بري رأيكم على دي؟ هو عمر أوكي بقى. أوكي. مزمور 230 ممر سارة 231 ጽጋቡ ዶክተር ጽጋብ 232 ህይወት 233 ፕሮፌሰር ክፍላይ 234 ኣነ ክወስዳይ 237 ኣባቕሺ 238 ሰሎሞን 141 እንደገና መምህር ሳራ 142 ዶክተር ጽጋብ 146 ህይወት 147 ኣነ ክገብረአ 148 ፕሮፌሰር ክፍላይ ዓዊልኩም አንብቡልና ፕሊዝ እሺ ኣነለይ እቲ ፎንት ቁርብ ክዓቢ ይኽእል እወ I can try but ከመይ ኣሎ ሕጂ ጽቡቕ ኣሎ ዳር ሃሌሉያ ንእግዚኣብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ንዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላትን ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ካልኦት ተስልጥ ወብላን ኣቱም ኣኽራንን ኮረቢትን ኩልኹም ፍረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ
ስሙ በይኑ ልዕል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ሕፃን ከም ስርዓቱ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ። ወጎይታይ ነቲ ንኣዛ ምግላፅ ብርሃን ንህዝኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳልኻ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን አሜን። ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና አሜን። አሜን። ክፍልታት ጸሎት መምህር ሳራ እራይ መምህር እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሃለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ ርድን እንቀጥቀጥን ኣለኹ። ጌና ኣብ በቲ መጽሓፍ ከንብቦት ቴሌፎን ይባላል። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሃለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ ርድን እንቀጥቀጥን ኣለኹ። ግን ከነፍሴ ጌና ኣብ መሬት ትነብሪ ካብ ሃለኽስ ተነስሒ፣ ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነሞን ዘመስግኖ የልቦን እሞ ካብ ድቃስ ትህኪ ተንሲኺ ናብ መድህንኪ ብንስሓ ኦ ኣምላኸ መሃረንን ኣድህነንን ናበልኪ ተማሕፀኒ። ስብሐት ለአብ ወወልድ ወመንፈስ ቅዱስ አሜን አሜን። መዋዕል ሰብ ዘይውዳእ ህይወት መምህሮም ከመይ ምሲኹም ኩልኹም ቴንኪዩ። መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለኣለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ሓጢአት ዓራት ተሰጢሕኺ ኣብቲ ሰለተኛ ከዳዕ ስጋኺ ከለኺ እንታይ እዩ ትብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እምብርካኽ። በቲ መለኮታዊ ነጸብራቕ ብርሃንካ ቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራት ተደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብል ኣለኹ። የዝየኒ ወዘልፈኒ ወለዓለም ዓለም ኣሜን። ሎምን ኩሉ ሰዓት ንዘለዓለም ዓለም ኣሜን። ቴንክ ዩ። ኦ ንጽሕቲ ድንግል ፕሮፌሰር ክፍላይ ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገመጠል ክፉእ ሓሳባት ካባይ ኣርሕቕ እዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣለዉ እሞ ናብ ጸሎትን ምንቓሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ በዛ ለይቲ እዚኣ ንዓሞ ትምኒት ታማክ እንዳልኮነ ኦ ጎይታ በዛ ለይቲ እዚኣ ንዓሞ ብዘይ ኃጢአት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለዓለም ክብሪ ዝመልኦ እዩ።
ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ዓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እሞ መሓረኒ ንነፍሲ ኣድሕና እናበልኩ እፅሊ ኣለኹ ኦ ጎይታይ ኣባኻ ተወኪለ ኣለኹሞን ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቆንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ምስጋናን ውዳሴ ግርማ ይግባእ ሎምን ኩሉ ሰዓት ንዘለኣለም ዓለምን ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ኣዘንቱ ኣሜን ውዳሴ ስሉስ ቅዱስ ሰሎሙ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋናና ናብ ሰማያት ዝዓረገ ኣብ የማን ኣቡ ዝተቐመጠ ኣብ ሕያውን ምውታንን ክፈርድ ከም ብሓድሽ ክመጽእ እዩ ኦ ጌታ መሓረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢአትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ፅብኻ ብፅሓዮሞም እንቲ ትቅዱስ ሚካኤልካ ፈውሶም ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሶም ኣዕርፍ ኦ ካብ ሓጢአት ንዝኾንካ ጎይታ መሓረና ኦ ካብ ሓጢአት ንዝኾንካ ጎይታ ርድኣና ልማነና ከዓ ተቐበለልና ክብርን ምስጋናን ብፍፅም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ እማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ዶክተር ፅጋብ ጠመካ ድዩ ምስጋና ንቅድስቲ ድንግል ማርያም ኦ ቅድስቲ ምልእቲ ፀጋ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅሪ ወድኺ ፀሎትና ኣድርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጎ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላክ ንደረሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክፀግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪና ኣማኑኤል ኣምላኽና ስለ ዝወለድክልና ኩርዓት ዘብልና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና መተው ጸሎት ሃይማኖት መምህር ሳራ ሕራይ ዶክተር
ኦ ዓዲ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድህን ዓለም ስለ ዝወለድክልናን መፂኡኻ ንነፍስና ስለ ዘድሃንናን ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኸ ይኹን ንስኻ ንሃዋርያት መበሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሃጣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሃረና ጎይታ መሃረና ኦ ጎይታ ባርኸና ኣሜን። ጸሎት ሃይማኖት ጸሎት ሃይማኖት ፕሮፌሰር ክፍላይ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካ ወግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታትን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 Son, Kryalaison, Kryalaison, ክርያላይሶን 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 Kryalaison, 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 ክርያላይሶን ክርያላይሶን Kryalaison, Kryalaison. ቅዱስ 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 ህይወት እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙልኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታትካ ምሳና ይኹን ምክንያቱ ኣብ ግዜ ሽግርንን ጭንቀትናን ብዘካኻ ረዳእ የብልናን ኦ ኣምላኽ ኣባና ሕደር ንበደልና ይቕሬታ ምሕረት ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውር ግሁድን ዝኾነ ሓጢኣት ምእንቲቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጌታ ይቕረበለልና
وقيتا كم محرت كدامبر كم بزحي حاتيات أيخون وقعت قبرنا بسم كان لا هو ምህረትከ አምላክነ ወአቆበከ ማበሳነ ምህረትከ አምላክነ وعقوبك مع بغضان بك ممرتك أملاكنا وعقوبك عبسان وقويت بقعات قرنا مسكانا خنزلنا خنصليف سمايات تنبر ربنا سمك يقدس مقصات امسا فاد كان تاب سمايكم دمام دريخون نعلت مقبنا لهم هبنا نحنا نزودلنا بدلهم كم زحدقنا لهم بدلنا نعسانا ندقلنا كفاد احنا ننبر فتنا يتأتونا من قسن حايلن كبرن نزل علم نتكايما امين عوزت يا مريم بنا قدس جبريل ملا سلامتا سلام لك اللغو بحلنا غدن قليخي ስጋኸ ወንድንግሊኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ኦምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ ሰዓት እዚኣን ኣብዛ መዓልቲ እዚኣን ኣብ ቅድሜኻ ብተግባርኹም ብቓል بحسابكم بكل واساتنا زحطانايو اسغار حرعون مفقر سبن سلازغونك من تقدس مكالكا تعرقنا نحدقلنا واملاق بسلام كنحدر سلامات ليتابنا ابزانا يدقاس غزينا خاب كل چنقتنا صاغبرنا كاب كل خفاتن كاب كل فتنا صلان كحلونا خانا سلام ملائكه لاخلنا بصغام برهراهنت مفقر سب زغون حدا ودخا ويتانا املاقنا مدحنا يسوع كريستوس اتبون مسؤون كبرن وداسين غرمان زلكا معرخة من زخون وهبوت منفس قدسن مسقانا يقبعك حج النزل علم علمن أمين دحر نفس وكف سعد صلة صلوت وقويتا محرنا محرت كاونا بزحلنا او أمن نفس وكف ساعة قزين أب سماينا مدرن بخبرت سجر الكا كرسوس من أملاقنا بعلنا ويعتع قسم بزح مرتن بسنات ملاخا روحن نتمعنا زقدام يم حتى تنياتات تمحر نحط ابن السحات مليس بهوات كنبرن برموتو زي تدلي من تصبيهم زلو تصفى سمايات كرغبو نخل منا بدحنا تتقدم وقويتا بزا ساعة زيان عب كل ساعات لما أنا تقبل يوتنا كان علنا تأزازات كاخ نقبر مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس حتياتنا حدا قلنا كاب كل خفع حزن سكيات بنرد عنا بهلونا عمكن عقب بقدسان ملاك حلونا ناوهدت امنت كان مرهم انتي نابت زي مرمرن زي وسنن فلتت كاخن بتصح عدلنا نسخان زل عالم بروخيخة امين وقويتا بقعات كبرنا مسكانا خمزيلنا خنصلي بسمايات تنبر ربنا سمكا يقدس من قصغات تمسا فار كامتا بسماي كوم دمام دريقون نعلت مقبنا لما هبنا احنا نزبدلنا بدلهم كم زحدقنا لهم بدلنا نعوسانا دقلنا كفاد احنا ننبر افتنا يتأتونا من قسن حيلن كبرن نزل علمنا تكايما امين اوغزت يا مريم بنا قدس جبريل ملا سلامتا سلام لك لخو حلنا خدن قليخي بسقاخون دن قليخي ادى جابير صباوت قويتا سراويت سلام لك لخو نسغي كابا نستبرغتيخي فركر سغم برخيو او ملتا تصقا جابير مساخيو او فسيتي داسي بالكي حتياتنا سريلنا نفت ودخي يسوس كريستوس منتانا محرات لمن لنا امين كبرن مسقانان نعملاخ يخون እግዚአብሔር አምላኽና ጸለናዮ ጸሎት ዘቕረብናዮ ለመና ኣብ እዝኒ እግዚአብሔር በፂሑ ንዓና ዝምሕረና መዓዝ ዘቑረልና ድማ ይግበረልና ሕጂ ድማ ናብ ትምህርትና ክንኣቱ ኢና ኤፌሶን ምዕራፍ 3 ኢና ሎሚ ክንርኢ ክልተ ኣርእስቲ
ሂብወን ኣሎ እታ ቀዳመይቲ ዕዮ ጳውሎስ ኣብ ኣሕዛብ ትብል ካብ ቁፅሪ 1 ክሳብ 13 እታ ካልኣይቲ ድማ ጳውሎስ ከም ዝጸለየ ድማ ካብ 14 ክሳብ ፍጻሜ እሞ ከነንብብ ዝተዳለና ወይ ካብ ኣሕዋት ካብ ኣሓት 2 ተቀዳመይቲ ካብ 1 ክሳብ 13 ተኻላይቲ ድማ ካብ 14 ክሳብ ፍጻሜ ከነንብብ ተዳለና ኢድና ከነውፅእ ንሕብርና ትኽእሉ ኢኹም ራይ ህይወት ካብ ቁፅሪ 1 ክሳብ 13 ኦኬ ቦና ኣነ ግን ኣም ሶሪ ኤፎን ኣቲን ላስት ታይም ኣይነበርኩን ኤፌሶን 4 መሲልኒ ናይ 4 የተቐሪበ ነይረ ግን ድሓን ኩሉ ሓደ እዩ እናተይ ጌጋ እዩ ዕዮ ጳውሎስ ኣብ ኣህዛብ እንደጊምናያ ኢና ሓቂ ኸታይሽ መምህር ስለ ዘይነበረት ሓንቲ እወኒ ስለዚ ኣነ ጳውሎስ ምእንታኹም ኣህዛብ ናይ ኢየሱስ ክርስቶስ እሱር ቀደም ኣሕፂረ ከም ፀሓፍኩ እቲ ምስጢር ከመይ ኣቢለ ብራእይ ከም ዘፍለጠኒ ብዛዕባ እቲ ስሌኻትኩም እተዋህበኒ መጋቢነት ፀጋ ኣምላኽ ሰሚዕኩምዎ እንተ ኮንኩምሲ ምስ ኣንበብኩምዎ ነቲ ኣብ ምስጢር ክርስቶስ ዘሎ ፍልጠት ከተስተውዕልዎ ይኹነልኩም እዩ ሶሪ ከምቲ እዚ ሕጂ ነቶም ቅዱሳን ሃዋርያቱን ነቢያቱን ብመንፈስ እተገለጸሎም ኮይኑ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን ማለት ኣህዛብሲ መዋርስቲ ሓደ ስጋ ብወንጌል እውን ኣብ ኢየሱስ ክርስቶስ መማቕልቲ ተስፋ ከም ዝኾኑ ኣነ ከም ግብሪ ሓይሉ ከምቲ እተዋህበኒ ውህበት ፀጋ ኣምላኽ ኣገልጋሊ ወንጌል ኮንኩ ንዓይ ከም ኩሎም ቅዱሳን ስንጠቅ ንዝብል እቲ ዘይምርመር ሃብቲ ክርስቶስ ንህዝብ ክሰብኽ እዚ ፀጋ እዚ ተዋህበኒ እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኩሎም ከብርሃሎም ተዋህበኒ ኣምላኽ እታ ብዙሕ ዝዓይነታ ጥበብ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለው ሽመታትን ስልጣናትን ምእንቲ ከፍልጦም ከምቲ ብክርስቶስ ኢየሱስ ጎይታና ዝገብሮ ናይ ዘለኣለም ምኸሩ ሳላ ብክርስቶስ ምእማንና ንሕና ትዕባትን ብእምነቶም ምእንታውን ብእኡ ኣሎና ምእታውን ብእኡ ኣሎና ሶሪ ተንኪዩ ቦና ስለዚ ክብረትኩም እዩ እሞ በቲ ምእንታኹም ዝበፅሐኒ ፀበባ ክትሰልክዩ እልምነኩም ኣለኹ ከይትስልክዩ እልምነኩም ኣለኹ መምህር ሳራ ዲሆም ፎንስ እወ ኣራይ ካብ 14 እየ ዝጅምር ምእንቲ እዚ እውን ናብቲ ኣብ ሰማያት ኣብ ምድርን ዘሎ ኩሉ ወለዶታት ካብኡ ዝስመዕ ኣብ ብብርከይ እምብርከኽ ኣለኹ ብመንፈሱ ኣብቲ ናይ ውሽጢ ሰብ ብሃይሊ ምእንቲ ተትብርትኡ ከምቲ ሃብቲ ክብሩ ክህበኩም እጽሊ ኣለኹ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንዋሑን ንምማቁን ቁመቱ እንታይ ምዃኑ ምስትውዓል ክትክዕሉ እሞ ነታ ንፍልጠት ሓለፎ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት
ኣምላኽ ምእንቲ ክትመልኡ እጽሊ ኣለኹ ግናኸ ከምቲ ኣባና ዝገብር ሃይሊ ካብቲ ንሕና ልምኖን እንሓስቦን ዘበለ እምብዛ ኣእዚዙ ክገብር ዝከኣሎ ካብ ዘለዓለም ንዘለዓለም ንኩሉ ውሉድ ወለዶታት ኣብታ ማሕበር ክርስቶስ ኢየሱስ ንእኡ ክብሪ ይኩኖ ኣሜን ኣሜን ራይ ክብርን ምስጋናን ንኣምላኽ ይኹን ኩልኹን ዘንበብኩም እግዚኣብሔር በረኸት ይሃብኩም ሕጂ ድማ ኣውና መምህር ተኽሉ ብሰፊሑ ኣዕሚቑ ድማ ነዚ ምዕራፍ እዚ ክምህረና እሞ ንዕኡ ምግላፅ ኣፀቢቑ እግዚኣብሔር ገልፀሉ ንዓና ድማ ኣምላኽና ክንሰምዕ ሰሚዕና ድማ ክንፈልጥ ፈሊጥና ድማ መገዲ ኣምላኽ ዘትሕዝ ክኾነልና ንዓና እውን ናይ መንፈስ መሳኹቲ ኣእዛንና ይኽፈተልና መደብ እናበ መምህር يرى له يرى له ورر له دائما اوكي بسم الله وولد ومنفس قدوس أحد أملاك آمين أبوتاتي كهنات كاب حاتاتي فتحوني كلاتكم نايزي تصاطفنا نايزي أب صلاتكم ذكروني كمتي أبونا بعشر لتنساء زولنا لما أنتي كم فارس جابير معرف سلست خنرئينا كل التخفى على اللو أجي بتن كل جزيان جمران مالتي بتن حتتات كنجمرينا نزن حتتات كنتر أخذ من لسك إلنا أبتي دتنبدي ولا أبز حجي نمهارو نايتم معرف صبق مردات علينا مالتي إذا مستير زبحل انتهي بزعبات مستير بزوحي تحيفو سلازي إذا مستير زبحل انتهي أبا قلقلوت إنه تكرو مداي انتهي قلقلوت كان قلقل لنا كهن يكون ولد كهنة يكون بحبشة ويكأنا مؤمن يكون سي إتي كتكرو زقبقوس مداي سي انتهي إذي درجات لوتي إذي انتهي يوزلو إذا حواري بأولوس زقربو 4 صلوت تبلالا ويكألمنا انتهي لي يصلي لهم أتيك أند علامون إذا معرف إذا أصلوتي جن أمونجو قال مستريد مالتي معرف حدا حواري بأولوس أبصدر بيت أملاخ بيت كريستيان بمخنا زي رخبنا برخت قريش لنا معرف كل تقاب زعباتينا بصدر بيت أملاخ التسجاجر الأوان قريش لنا حجي معرف سلسته نتي ننويح أوان تحابي وزنبر مستير زبلو مالتيو كم أنتا تابت كريستيان زلوا قده نمردا هارب اسم انتي حجز إفسون زيت الليو تقولت يقال سألنا مالتيو حسابات حواري باولوس معرف كلته كاب كساب كفقد خلته كساب 10 سلسته تقوليت زلو فقدي 10 مليسي يقتل مالتيو جي كاب كلته اسك 10 سلسته دلو كال يبل اتي مجمر تاع حسبو جن بزعبال صلوتهم دحر فقد 10 يقتلوا حواري باولوس بمخنيات زي اتي اقديمو تزارب وزربا من انت احزاب تنبركيخو كم زصلي يو زارب نزا كفلي ازيا كتصلي إلو إيو زجمر نصلوت إلو يجمر نعاتهم نصلوتهم إلو إيو دجمر مالتي نزا مرافزا أنت هنا جن بزعبا كلتا نجارات كنوغروم يدل مالتيو قال كلتا قدات مالت بزعبا مستئرن أقلقلوتن مستر بتغريسيانن أقلقلوت بتغريسيانن كقلت اللهم يفتو مالتيو كتصحف حسابو حنسب دو بالكافت صلوت دو عبيلو نزن كلتا زيان مستئرن أقلقلوتن انتاي مخانو كقلت اللهم يجمر مالتي هارا باولوس نظام الاختزياء أبرومي أب التأثير الأوان كوينو كم دي صحافة خاء يقلت لنا تشحف مالتي
ሰሚዕካ እንተኾንካ ወይ ከዓ ሰሚዕኩም እንተኾንኩም ይድብሎም እዚ ሓደ ካብቲ ኣብ ክርስቲያናዊ ህይወት ኣዝዩ ኣገዳሲ ዝኾነ ሓረግ እዩ ይብል እምነት ብምስማዕ እዩ እዚ ከዓ ሰሚዕካ እንተኾንካ ዝብሎ ዘሎ ኣብ ቤተክርስትያን ቀፂልና ክንሪኦ ኣብ ቤተክርስትያን መፂኻ ወንጌል ክስበክ ከሎ እንተ ደኣ ሰሚዕካ እምነትካ ክህልወካ ኣይክእልን እዩ ምክንያቱ እምነት ካብ ምስማዕ እዩ ዝመፅእ ኣብ ማቴዎስ ምዕራፍ 11 ፍቅዲ 15 ከዓ እንታይ ኢሉና እቲ ሰምዕ እዝኒ ዘላቶ ይስማዕ ምክንያቱ የጠንቅቆም እዩ ደሎ እቲ ዝበልኩኹም ክትርስዕዎ የብልኩምን ትኩሉ ዘቲ ተምሃርናዮ እንተ ደኣ ንርስዕ ኮይንና ከነፍሪ ኣይንክእልን ኢና ማለት እዩ ሃዋርያ ጳውሎስ ንኣህዛብ ምእንቲ ክገልፀሎም ኣምላኽ ብዛዕባ ፀጉኡ ፍልጠት ሃቦም ንዕኡ ንምንታይ ኢሉ ከም እተፀውዐ ይገልፀሎም ኣሎ እቲ በረኸት ዝረኸቦ ከዓኒ ንዓዓቶም ከካፍሎም ንዓዓቶም ሃዋርያ ከም ምዃኑ ወይ ከዓ መምህሮም ከም ዝኾነ ከም ዝተበደበ ብኣምላኽ ዳ እምበር ባዕሉ ዘምፅኦ ከም ዘይኮነ ከዓ ይገልፀሎም ከምዚ ከዓ ይብል ሃዋርያ ጳውሎስ ንኣህዛብ ምእንቲ ክገልፀሎም ኣምላኽ ብዛዕባ ፀጉኡ ፍልጠት ሃቦም ሃዋርያ ጳውሎስ ከምዚ ይብል ኣሎ ነቲ ቅድሚ ሕጂ ዝነገርኩኹም መሰረታዊ መዳያት ፀጋ ኣምላኽ ሰሚዕኩምዎን ተረዲእኩሞም እንተኾንኩም ኣይናይ ክገልፀልኩም ከም ዘድሊ ዘለኒ ክትርድኡ ኢኹም ብፀበባይ ድማ ተስፋ ከይትቆርፁ ክትርድኡ ኢኹም ምክንያቱ ዋላ ብሰንኮም ዋላ እኮ ስለ ንዓዓቶም ዝሰበከሎም እንተተኣሰረ እዚ ዋላ ሓንቲ ንበረኸት ዳ እምበር ንካልእ ከም ደይኮነ ብኡ ከዓ ስኻትኩም ክትሽገሩ ከም ደይብልኩም ምክንያቱ ኣብቲ ፀገም ወይ ከዓ ኣብቲ ፀበባ በረኸት ከም ደሎ እዩ ዝገልፀሎም ማለት እዩ ጎይታ ንኣተሓሳስብኡ ብመለካታዊ መሪሕነት ወይ ብመንፈስ ኣምላኽ ብቐጥታ ንሃዋርያ ጳውሎስ ተገልፀሉ ምክንያቱ ከመይ ገይሩ ናብ ሃዋርያነት ከም ዝመፀ ንሪኦ ኢና ኣብ ግብሪ ሃዋርያት ተገሊፁ ኣሎ እቲ ቀዳማይ ኣጋጣሚ ማለት እዩ ሃይማኖቱ ምስ ቀየረ ወይ ከዓ ኣብ መንገዲ ኤማሁስ ምስ ረኸቦ ነቲ ነዊሕ ከይፀንሐ ኣብ ምድረ በዳ ዘሕለፎ ተመክሮ እዩ ዝገልፅ ማለት እዩ ኣብ ግብሪ ሃዋርያት ምዕራፍ 9 ካብ ፍቅዲ 3 ክሳብ 6 ተገሊፁ ኣሎ እቲ ካልኣይ ግዜ ከዓ መልእክትታት ኣብ ዝፀሓፈሉ እዋን እዚ መልእክትታት እዚ ክፀሓፍ ከሎ መንፈስ ቅዱስ ከም ዝሓደሮ እዩ ዝገልፅ ምክንያቱ መፅሓፍ ቅዱስ ብምንታይ ኢና ንብል ንሕና ብቡፃት ኣቦታት መንፈስ ቅዱስ ሓዲርዎም ዝተፅሓፈ መፅሓፍ ቅዱስ እዩ ሕጂ ናይቲ መፅሓፍ ቅዱስ መግለፂ እንታይ ኢና ንብል ንሕና ኣብዚ ኣላ ፅሕፍቲ ናይ ዓይኒ መሰክራን ከምኡውን ካልኦት ኣብ ዘመኖም ዝነበሩ ናይ ዓይኒ መሰክራን ዝፀሓፍዎ ታሪካዊ እዩ እኩብ እሙን ሰደጥ ስለዝኾነ ከምኡውን ብፍሉይ ትንቢት ዝኾነ ልዕሊ ተፈጥሮ ፍፃሜታት ምክንያቱ ናይ ሰብ ዘይኮነ ተወሳኺ ፅሑፋቶም ልዕሊ ሰብ መበቆል መለከታዊ ምግላፅ ምዃኖም ስለ ዝገለፁ ወይ ከዓ ስለ ዘጋራርፁ ኢና ንሕና ንመፅሓፍ ቅዱስ ንኣምን ይብለና ማለት እዩ ሕጂ ነቲ መፅሓፍ ቅዱስ ብሰብ ዝተፅሓፈ ይኮነን የስ ብሰብ ተፅሓፊ እዩ ግን መለከታዊ መንፈስ ሓዲርዎም እዮም ፅሒፎም ዳ እምበር ብሓሳብ ናታቶም ከም ደይኮነ ማለት እዩ ኣእምሮኦ ክርስቶስ ብልክዕ ነጥቢ ኣብ ምምሕልላፍ ይሳተፍ ነበረ ነብቲ መፅሓፍ ቅዱስ ክፅሕፎ ከሎ ነቲ ክፅሕፎ ከሎ ብናቱ ሓላፍነት ከም ደይፀሓፎ እዩ ዘረዳእና ደሎ ማለት እዩ እታ ኣብ ሓድሽ ኪዳን እትርከብ ምስጢር እትበሃል ቃል ነዚ መሰረት እምነት ንመዋዕል ቤተክርስትያን እያ ተመልክት ከምቲ ኣቀዲሙ ዝፀሓፍክዎ ይብል ነቲ ኣቀዲሙ ኣብታ መልእክቱ ምዕራፍ 2 ዝፀሓፎ ነገር እዩ ዘመልክት ማለት እዩ መልእክቲ ኣትበልቲ ምእክት ትብል ደላ እዚ ከዓ ኣህዛብን ኣይሁድን ኣብ ሓደ ኣካል ኣብ ቤተክርስትያን ኣምላኽን ክጠቃለሉ ከም ዘለዎም እዩ ዝገልፀልና ምክንያቱ ኣብ ቤተክርስትያን ክትመፅእ ከለካ ስጉእ እንዶምን እንተ ደኣ ትወስድ ኮንካ ሓደ ኣካል ክርስቶስ ኮንካ ኣለካ ማለት እዩ ክርስቶስ ከዓ እቲ ርእሲ ዝኾነ ቤተክርስትያን ማለት እዩ ሕጂ ነዚ እዩ እቲ ምስጢር ዝብሎ ዘሎ ምክንያቱ ኣይሁድ ኣብ ኦሪት ኣይፈልጥዎን እዮም ነይሮም ከምኡ ከም ድኾኑ ማለት እዩ ምክንያቱ ናይ ብሉይ ኪዳን እንታይ ኢና ንብል ብሉይ ኪዳን ኣብ ሓድሽ ኪዳን ተገሊፁ ሓድሽ ኪዳን ከዓ ኣብ ብሉይ ኪዳን እንታይ ነይሩ ሃቢ እዩ ነይሩ ወይ ከዓኒ ወዝ ከንሲል ብእንግሊሽ ማለት እዩ ሕጂ ነዚ እዩ ዝገልፀልና ደሎ እቲ ዝፀሓፍክዎ ከተንብቦ ከለኹም ፍልጠተይ ክትርድኡ ትኽእሉ ኢኹም ብዛዕባኹም ክነግረኩም እየ እዚ ከዓ ምስጢር ክርስቶስ እዩ ምንባብ ምስማዓን ዘለዎ ኣገዳስነት
منبابن مسمعن دلو أقداسنا منبابن تاي مسمع كأنتاي كريستنا ناي مرداء كإلت كلهم علو كريستيان مالتي أبيت كريستيان متيوم نتيجة سمعوا أمنتهم متان كوسهم مالتي مرداء كأ تام منبابي إذا خنا نبب كلنا جن قدسات متحفتي ويك أنا بوتات متحفتي استحفين نبت كريستيان زملكت مالتي كرد أنا زخير ويك أفلت أتكوس خلنا دخيل إذا جن حارس تمهرة ويك لعز ولا درجة بعلو زمس أو نجارات هيكونن نازف التأتزون نحنا نأملاخ لمينا إنا نروح ورأمبر بعلنا نقبرنا نجارات هيكونن جن لمينا كهبنا خمس خلق آميننا نازل نجارات زين نقبر مالتي أبرومي معرف عسرت فرأس شوعات تايد لنا بأرسي أمنت كم مسمع إياه مسمعون بقال كريستوس إيو زي أبد خسيان متينا وانجيل كسبح كلون ترى سمعنا نزي أمنتنا زي يوصلنا مالتي مثالي كلت فرشد الشفان تايد بل إزقاب هير تبا بيهب إيو مو فلتاتن مستوعالن كاب آف إيان زوتا نزخ أكن لمن يقبعنا مالتي نتدلل يخون لجيزي إندا لمنا نتزحبناها إنا مسكنا كم كريستيان متن كنا بر يقبعنا أب كالق زمن أب جزي أوريت مالتيو إذا خا اتمستر تباهيلو زفلت حيالو مدايات كريستياناوي هوت إدمي مجمار بيت كريستيان حدش كيدان نسابات زي فلت منبارو زحبر كالق موسخي إيو مهناتو حدش كيدان سي أب بولي كيدان تصويرو سلازنبري والحان تزفلت أساباي نبرن زغتل لهم نبات أي نبرون ولا تم نبياتون ينبيو دعني رومنبر بحقي اتي fulfillment ويك اتفصامي كريستوس زمص ايفولطون يمنيرو مالتي حجي جن املاح بتي منفس زنفس قدوس مصحفاتن ابيلو توساخي راي يقربلنا الله نزينا نحنا كنردو نخل جن ولاون نتمستر انت راح نردو خينا افتح حدش كيدانن افتح بولي كيدانن اتححزنا راينا هنري ادلنا نمبر بحدش كيدان طرح انبيمنا كنردو تمسترون عين خلينين مستير أحزاب ورستن حد أكالن كونو إتي أب كريستوس زاتو مبصعة بونجل إيو هوريا باولوس أقل قالي إزي مستيرزي نخخون متصوعتا توهبو مخنيات كلاتنا تمخليتنا نوهبو ويكا متصوعتنا نبهبو نناتنا لنا مالتي بمسرت وهبت سقا أملاخي خازي مالت أبتا هوريا باولوس أقل قالي كخون زلو قدي ولا حنت قدي يقولون إزيون أبناي كهنات أجيك أداسي كايدن كولوسي اتي ناي كإلت ناي تكهان ويك أنا فلتت ناي تكهان زو سنو نجر يلن معناته نتحبس تسزي نفسه أخيرو أي كإلني حتى يكون تكهان ولا دخون يكون معناته سب كم سب متن تجاجي خيلي نتي هون زجب أجن أملاح ده يزجبرون بل تكهان ولا حدا قدي يقولون أجل قالت راحي مالتي إذا قالك أنا هؤلاء باولوس كم أعت ملكوته مالتي مثل مخليت يعني أنا مخلياته كمخليت زتوهب كايا نحن راح تقبر تقل دامبر كالك تقبر تفتينك دينات كاسل زخونت مخنات كم تمخليت كاز توهبت كخم ويا كاخت أي تخليني همالتي أما تيوس معرف إسران حموشتن كاب دي أثرت بعته سقع سلاسة زلون صبق جيرو كي قال سألنا يخلينا زمالتي حد أقل قالي عوت أنت رأى قوينو بتسقى أملاق دا أمبر بنفعات اتي أقل قالي أيكونن إذا ما يبحكي بوي مخناتو بتسقى أملاق دا أي وتكل نجار زخون دا أمبر بناتو منفعات أيكونن زي كلاتنا هنرد عنا نقبر أنا إلكاز قبر نجار أبتاسيان يلن بحيل أملاقي كله if a ministry is successful أنت رأت بتخشان بتعمل successful كوينو it is because of who God is not what God does and what God does but not because of who the servant is نايتي أقل قالي كلت أيكونن زوركاس مالتي إتا أقل قلوز زلو حيلي كابتي أملاخ زلو كله زكالو إيو زركب أملاخ نبعلو كله زكالو كله إيو حاد خابتي بحرياتنا أملاخ مالتي كله زفلت كله زخيل إذا تغسزي أقل قلوتن كاب بحرياتتي أشتي وي أقل قالي توصو حجينا تكهن إذا خقبر خيريو كنبل أين خلينا مالتي هذي أبت مستيراتي الزارب دلهم نت مستيراتي ولا حنتي كم أقل قالي متعند أي غوبرنبر أو ولا حنتي كإيران ك نابتيناي منفس أو خمس أزخ إلن يلن إذا بحيل أملاح ترح يزنون فمجلس زيادة ذهبكم نتسوى نابدو مخ إيرو أي كإلني
بحيل منفس قدس راح يغير نتحبستون نفس جو خير أيكلن بحيل منفس قدس راح يزخون مالتي نايت أجل قالي وي نايت كهن قد أبزوالا خنتي والثانية يقولون هؤلاء قولوس بزعبا وهبت أما هاروك قلص كله نعي كاب كلهم قدسان نتحتي زخونكو ازي صقا ازي توهبن بل نحنا نتي صقا توهبنا كل جيزه كم تحتات كنا هنقبلو يقبعنا معناته زبقع يلن ولا حدا ولا حواري باولوس كمزي كبل كله سين أنا نتمرتي لي معناته أنا نزب بقع زبحل كبل زغل سب يلن بزي خاز مهرنا رلو نتي توهب الناس بتصقو كم توهبنا نمغلاط مالتي نسو وصيتو صقا املاح مخانو يقولح كاب كلهم كابتم كاب أبو صبق نجار زقبلو بقعات كم زي كونه دما ملؤ بملؤ يردؤو إيو نزخ أندا ذكر إيه مكنياتو تحاتيات أندا ذكر إيه انتاي زبلنا أملا حاتيات كان تدعى ذكر كاس حاتيات كا يرسعو حاتيات كان تدعى رسع كاجن حاتيات كا يذكرو كل جزء كان قلقل كلنا من البات حدا جزء وداسي خون تايكون سب تدعى وتصبق غير كان غير كان تدعى لنا حاتياتي تتفلتوس يوم زبلنا كم يوم زمهرنا بونا موني كم وخنقبر يقبعنا حاتياتنا تدعى فيتنا نحنا سلازي نتي كابت بيت يدحننا مالتي زي وهبت تمرتزي نا أحزاب زي مرمر حابتي كريستوس كمهرم توهبو معناته بعلخا مريمير كاختفلت تخيل يلن مالتي عقمي يبلنا نا أملاحسي بملؤ بملؤ كنردو عين خيلنا اتن دقالت قالنا طرحينا هنفلت تخيل اتمسكر زقابو رخاء ازي مس أملاح زلنا حبرت مس ننحفنا زلنا حبرت أب جزاء رأسنا دلنا حبرت نزي خاني نتاولاون أب كلاي قرنطوس دلافتنا متشرشة أبوتاتنا خبون رؤانا خلص كله سنت أمزبنا أبزي أتصحيفة عندهم موني صقاوي تنا يسوع كريستوس فقر أملاكن حبرت منفس قدسن مسكولاتكم يكون إزي كاتن سلستين مالتي صقاوي تنا يسوع كريستوس فقر أملاكن محرت ويك حبرت منفس قدسن مسكولاتكم يكون حجزي أن سلستي أنت رأينا نحنا هاني مس أملاك لنا مسنا نحد حدنا لنا مس جزاء رأسنا خالنا نزي إنك أكن فلتنا معناته أب لبخا سنة أو يوش سنة زيبلك نخالق سبات سنة كتب أيتخيلني هان نقول نجارات أنت الله نتي حدش أكل بتخريستيان فترة نزخاء بخمس عينات فتر مالتي نتي سماوي حيلتات بتي بتخريستيان التجبرو سرح مالت مستيرات أب بتخريستيان كفتم كله نزل معليا زي بلو طباب أملاح كريئو خالو أبزي قداس حوالات كمان كم زيلي يقول سيئو ملاختي كم ديابلوسن ويكا زودا أخوانو خوليوم ويكا أب سمايات زسافورو بتي مس دك سب زلو ركب أبيلون بزعب أملاح زيادة تمهارو حجزي كسع كندي كم زفكرنا مس رأيو نزل مستيرزون نساتهم أيفلتوني منيرون دحار زرأيو إمارتي أبزي قدش كيدان ويتحنان مرحينان يسوس كريستوس مئنتانا يلو مسماتة مستسقلة بو كسع كندي كم تفكرنا يتمستيرتي نعاتهم من تقلت اللهم يبلنا نحنا أكال ويكا كفلنا أملاح بيسوس كريستوس أبيلنا زفت سمو زرع ألماون سفحن مدب إنا نحنا إنازي كله تي أم مدب أملاخن أب كريستياناوي هوتن زفت سم نجارات أب كريستوسن إيو زفت سم بخريستوس جيري زفت سم أب كريستوس جيري خا زفت سم أب قيتنا مرحينان يسوع كريستوس بمعنى تبعاتن مأتوي ويكا مثل متأممانن علنا أجي مس آمنا ويكا أنا يزوم أحزاب سلازبل دلو تم أحزاب مس آمنوا مستقبلوا مالتي مثل توهبهم انت أقوانوا مثل توهبهم أبو ونجل وحنس معرف حدا عصر خلطن تأيت لنا نتهم اتقبلوا وزبلوا كلهم بسمو زآمنوا جنا ولد أملاح كونوا مثل هابهم مثل زتوهبهم سلاز آمنون سلاز تقبلواني زخاء ورستي يكونوا مالتي سب إفسون بتحاول باولوس زحلفو ما أسرتو مالتي كحرقو ويكأخو جوهيو أي يدليو من يبل مقنعاتو كتصانا نعمالو إزخاء أبتي ريتا أبتي تأجم زلو جزء أبتي كل جزء ما أسرتن سببان دلو جزء خاء زيادة برخت كم دلو يو زقلت لنا نزي مستر زخاء بزيادة مستردقو دقمتن تسفى مقراتن أي كسمعو من إيو مس كريستوس
መከራ ምጽጋብ ናብ መንገዲ ክብሪ እዩ ዝመርሕ እዚኣ ከነስምረላ ይግባአና ምስ ክርስቶስ መከራ ምጽጋብ ናብ መንገዲ ክብሪ እዩ ዝመርሕ ምክንያቱ ኣብቲ ጉንዲ እንተደኣ ተጸጊዕና ኣለና ዝኾነ ይኹን ነገር ክጽግመና ኣይክእልን እዩ ማለት እዩ ነቲ ኣምላኽና ኣዛብ ዝሃቦም ጸጋ ኣብ ግምት ብምእታው ሐዋርያ ጳውሎስ ተንበርኪኹ ጸለየ ነቲ ኣቦ ጎይታና ኢየሱስ ክርስቶስ ኣብ ሰማይን ኣብ ምድርን ዘሎ ብምልኦም ኣባላት ስድራ ቤት እተሰሚዩሉ እዚ ዝዛረቦ እንዳጸለየ ከሎ እታ ቤተ ክርስቲያን ከም ስድራ ቤት ኣምላኽ ጌራ ክትጽሊ ከላ ኣብ ኣእምርኡ ይመጸሉ ነበረ ምክንያቱ እሱ እንዳጸለየ ከሎሲ ሓቢሮም ክጽልዩ ከለውስ ይረአዩ ነይሩ ማለት እዩ ቶም ኣይሁድን ቶም ኣሕዛብን ሓደ ኣካል ኮይኖም እንዳጸለዩ ከለው ይረአዩ ነይሩ ኣብ ጸሎት እንከሎ እዩ ማለት እዩ ሕጂ እዚ ተስፉ እዩ ምክንያቱ ኩላትና ሰንበት ኣብዚ መፂና ክንጽሊ ከለና ሲ ዝተፈላለየ ባክግራውንድ ክህልወና ይኽእል እዩ ዋላ እኳ ኩላትና ኤርትራውያን እንተኾና ግን ሓደ ሰባት ናይ ካልእ ዜጋታት እውን ኣለዉ ዝመፁ ማለት እዩ ናብቲ ናትና እምነት ዝመፁ ናብቲ ተዋህዶ ዝመፁ ሕጂ ከምዚ ኢልና ክንጽሊ ከለና ሓደ ኣካል ክርስቶስ ንኸውን ኣለና ማለት እዩ እቲ ቀዳማይ ልመና ከከም ሃብቲ ክብሪ ብመንፈስ ኣምላኽ በቲ ውሽጣዊ ሰብ ዘለዎ ሓይሊ ክብርትዑ እዩ መንፈሳዊ ዕቤት ክህቦም ይልምን ነበረ ማለት እዩ this is the development of the faith እምነት ክህልዎም ኣብ ኣገልግሎት መንፈስ ቅዱስ መንፈሳዊ ሓቂ መምሃር እዩ ብመንፈሳዊ ነገራት ከም ክርዳእ ምግባር እዩ እዚ ንክፍጽም መንፈስ ቅዱስ መምላእን መንፈስ ቅዱስ ምቁጽጻርን ኣዝዩ ኣድላይ እዩ መስተ ዝሰተየ ሰብ እቲ መስተ እዩ ዝቋጻጸሮ ምክንያቱ ድኾነ ይገብር ደይደልዮ ይሰርሕ ከምኢታት ትገብር ማለት እዩ መንፈስ ቅዱስ ዝሓደሮ ሰብ ከዓኒ እንታይ እዩ ዝገብር ናይ መንፈስ ቅዱስ ስራሕ እዩ ዝሰርሕ እሞኒ ሕጂ ነቲ መንፈስ ቅዱስ ናባና ክንዕድሞም ኣባና ከኣቱ እሞ ንሱ ብኡ ክንዓይ ከዓ ንዓና የድልየና የብል ኣሎ ማለት እዩ እቲ ካልኣይ ልመና ከዓ ክርስቶስ ብእምነት ኣብ ልቦም ክነብር እዩ ራእይ ኣምላኽ ማለት እዩ ወይ ከዓኒ ኣብታ መጨረሻ ብካልእ ገልፃ እዩ ግን እቲ ሰብ ብመንፈስ ምስ ዝብርትዕ ንክርስቶስ መዕረፊ ክኸውን ይኽእል መዕረፊ ክንከውን እንተደኣ ኮይንና ሲ ንሕና ንጹሓት ክንከውን ኣለና ባዕልና ይኮንናን ከዓ ናብኡ ምስ ቀረብና ኢና ንነጽህ ማለት እዩ መሕደረ ታቦት ክንከውን እንተደኣ ኮይንና ሲ ፍቃዱ ክንፍጽም ኣለና እዚ ሰብ መንፈስ ምስ መለአን ክርስቶስ ኣብ ልቡ ምስ ሓደርን ስር ክሰድድን ኣብ ፍቅሪ ዝተተኽለ ክኸውን እዩ ማለት ናብኡ እንተደኣ ፀጊዕና ናብቲ ብርሃን እንተደኣ ፀጊዕና ሲ ክንወድቕ ኣይንኽእል ኢና ማለት እዩ ክንዕንቅፍ ኣይንኽእል ኢና ካብቲ ብርሃን እንተደኣ ርሒቕና ግን ዋላ እቲ ንረግፆ እውን ክንርኢ ስለዘይንኽእል ክንወድቕ ንኽእል ኢና ማለት እዩ እታ ሳልሰይቲ ልመና ከዓ ግፍሓቱን ምንውሕን ዕምቆቱን ቁመትን ክርድኡ እዩ ነቲ መንፈሳዊ ዕብየት ማለት እዩ መንፈሳዊ ብርሃን ስፒሪቹዋል ኢንላይትመንት ዝብሎ ማለት እዩ ንኩሉ ሓቅታት ንምርዳእ ምስጢር መስቀል ክንርዳእ እንተደኣ ኮይንና ንሕና ናብ ለቨዲከስ ክንከይድ ኣለና ማለት እዩ ናብቲ ብሉይ ኪዳን ከድና ክንርኢ ኣለና ፍቅሪ ክርስቶስ እውን ብከምኡ ብፍልጠት ዝተመሓላለፈ ስለ ዝኾነ ንሕና ናብቲ መፅሓፍ ቅዱስ ክንውከስ ኣለና እዚ ፍልጠት እዚ ንኩሎም ቅዱሳን ብቤተ ክርስቲያን ኣቢሉ እዩ ዝፍፀም ዝመሓላለፍ ምስጢር ቤተ ክርስቲያን ኣብ ቤተ ክርስቲያን ብቅብኣት ውልደ ክህነት እዩ ዝፍፀም ምክንያቱ ምስጢር ቤተ ክርስቲያን ኣብ ገዛኻ ኮንካ ክትገብር ኣይትኽእልን ኢኻ እሱ ከዓ ናብ ቤተ ክርስቲያን ክንመፅእ ኣለና ደብለና ሓደ ኣካል ክንከውን ምስ ክርስቶስ ማለት ኣብ ቤተ ክርስቲያን መፂና እቲ ናይ እምነትና ድግባኣና ግብሪ ክንገብር ማለት እዩ ዋላ ቅዱስ ቁርባን ይኹን ጥምቀት ይኹን ኩሉ እቲ ምስጢራት ኣብ ቤተ ክርስቲያን ዳ እምበር ኣብ ደገ ከምዘይፍፀም እዩ ዝገልፀልና እታ ራብዒቲ ልመና ከዓ ብኩሉ መልኣት ኣምላኽ ክመልኡ እዩ እዚ ከዓ ለውጢ ወይ ከዓኒ ትራንስፎርሜሽን ንብሎ ሓድሽ ሂወት ንክህልዎም ማለት እዩ ምክንያቱ ካብቲ ኣረጊት ሂወት ዝነበሮም ናብኡ ኣልጊሶም ናብዚ ሓድሽ ሂወት ክመፁ እዚ ከዓ ምስሊ ኣምላኽ ንምዃን ምዕባይ ማለት እዩ ብእምነት እናዓበኹ ብዝኸድኩ መጠን ራእይ ኣምላኽ ወይ ከዓ ፍልጠት ትውስኽ ለውጢ ትገብር ማለት እዩ ሕጂ እዚአን እየን እተን 4 ዝበለና ማለት እዩ ብመንፈስ ምዕባይ ምግላፅ ኣምላኽ ምስ ተገለፀልካሲ ኣፀቢቕካ ናብኡ ክትቀርብ ትኽእል ማለት ኢኻ መንፈሳዊ ብርሃን ይዕድለካ ኢንላይትመንት
ለውጢ ወይ ከዓ ሓድሽ ህይወት ትወሃበካ ማለት እዩ እዛ ናይ መጨረሻ ስላይድ ዘላ ከዓ እንታይ ትብለና ኣምላኽ ክንግምቶ ካብ ዘይንኽእል ንላዕሊ ከምኡውን ንክንገብሮ ዘይንኽእል ነገር ንላዕሊ ክገብር ይኽእል እዩ ንሕናሲ ከምዚ እዩ ክገብር ዝኽእል ኢልናሲ ብንታሽ ሙጭብጥ ክንገብሮ ኣይንኽእል ክንፈልጦስ ኣይንኽእል በጀካታ ክገልፀልና ዝኸኣለ ተደይ ኮይኑ ታደብርሃልና ተደይ ኮይኑ ካብኡ ንላዕሊ ክንከይድና ኣይንኽእል ኢና እያ ኣምላኽ ብመሰረት ጸሎትናን ወይ ብምርዳእ ዘይኮነስ የግዳስ ብመሰረት እቲ ኣባና ሓሪሩ ዝዓይ ዘሎ ሓይሊ መንፈስ ቅዱስ ጥራሕ ሕጂ ንሕና ነምፅኦ ነገራት ኣይኮነን እቲ መንፈስ ቅዱስ ዝገለፀልና ጥራሕ ኢና ክንገብር ንኽእል ማለት እዩ ንኣምላኽ ክብሪ ኣብ ቤተ ክርስቲያን መደቡ ብምፍፃም እዚ ኢና ኸ ክነኽብሮ ንኽእል በቲ ንዓና ዝተመደበልና መንገዲ ብኡ እንዳኸድና መደቡ ብምፍፃም ንኽብሪ ኣምላኽ ንገብር ማለት እዩ ብጎይታናን መድሓኒናን ኢየሱስ ክርስቶስ ኣብ ኩሉ እዋን ካብ ሕጂ ኣትሒዙ ክሳብ ዘለኣለማዊ መዋዕል ረ ድሕሪ መወዳእታ ግዜ እውን ከይተረፈ ብክርስቶስ ኢየሱስ እዩ ምክንያቱ ኣምላኽ መጀመርታን መወዳእታን የብሉ ሕጂ ሓደ ሰባት ምናልባት ይሁዳ ተደይ የእስሮ ነይሩሲ ክርስቶስ ኣይምተሰቐለን ነይሩ ገለ እሱ ይኮነን ንሕና ኢና ይሁዳ ንሕና ኢና ኩላትና ማለት እዩ እዚ ከዓ ቅድሚ ኣዳምን ሂዋንን ቅድሚ ምፍጣሮም ዝፈልጦ ዝነበረ ነገር እዩ ኣምላኽ ምክንያቱ ሂዝና ሪኣክቲቭ ነቲ ዝተገበረ ነገር ሪኣክት ዝገብር ኣይኮነን ምክንያቱ ኩሉ ዝፈልጥ ስለ ዝኾነ ቅድሚ ኩነታት እውን ይፈልጥ ነይሩ ነዚ ነገር እዚ ኣፀቢቑ ይፈልጥ ነይሩ እዩ ንምባል እሞኒ ክብርን ምስጋናን እግዚኣብሔር ኣምላኽና ይኹን ፅኒኢልኩም ስለ ዝሰማዕኩም ንኻ ኣብቲ ትገብሮ ፀሎት እግዚኣብሔር ፅኒኢሉ ይስማዕኩም ኣቦይ ቀሺ ኣለው ብተረፈ ክምልእሉ እዮም ማለት እዩ ድሓር ናብቲ መደብና ክንሰግር ኢና ኣራይ ክብርን ምስጋናን ንእግዚኣብሔር ኣምላኽና ይኩን ኣውና መምህር ተኽሉ ቃለ ህይወት ይስማዓልና መመልሹ ድማ እግዚአብሔር ኣምላኽ ምግላፁ የብዝሓልካ እሞ ከምቲ ኩሉ ግዜ ንገብሮ ቅድሚ ሕቶ ተሎና ወይ ድማ ዘሰንተናዮ ዝተረዳእና ቅድሚ ምግላፅና መዝሙር ክንዝምር ተዳለና መዝሙር ተሊና ሓንቲ መዝሙር سمع الله خديه أنا دوك فتنا بنا راي صبوا هرم أنا قبل تقرب كني رجعنا أبدأ أيضا لما تهاب رئيس راي صبوا من كسل أمسكيني عايز أقوى كزمر راي أمسكيني عايز أقوى نا يسوع سيفغني أنت زمرك وقع لتمس معرتي سقو زت أعمنا فغرز بسهنا نون سمرهلو دحنا الإلنا
كابزنا عالم حاتيات كابزل عالم كفعات بدمو زأتوني نبدأ سب المدهان دحر زاد حناني كابسون سقيان لبينا بزغسنلو زتبارك مقام أمسكيني عيزكبون نا يسوس فقري انت زمرك وقا ليتمس معاتي سكو زطعمنا فقر زبزحلنا نعون زمرلو دحينا الإلنا تعمي كبرت ناي سماي هاديكو زمزل نعيد فوق كدهنون نموت طعامه نصلاعي وكبر كندزي زسون كم يسوس لو فقار كتو عيرتبن أمسكيني عيزكبون نا يسوس فقري انت زمرك وقا ليتمس معالتي سكو زطعمنا فقر زبزحلنا نون زمرلو دهينا الإلنا عنس فصوم فلان يسوسي كاباخا زكوي كون زهكوس توميو مساخا أمينك علىخو كم زت تودغني بيد كان صالخا كم تأوتني أمين أمسكيني عيزكون لا يسوس فقري انت زمرك وقا ليتمس معالتي سكو زطعمنا فقر زبزحلنا نون زمرلو دحينا الإلنا آمين راي زماري ملاختي يسمع لنا آمين حفتنا ممهر سارة كت زمر له يمبركي آمين تا مزمور نوح إيا أمسجينة أي صقبن ليت مسمعالتي انت زمركو صقاو زطعمنا فقرو زبزحلنا إيا إتا أزماج بدحري ون بدمو زأتوني نعيني طفو كدحن موت زطعمه እናበለትያ ትኸይድ እሞ ነዚ ክዝመረልና ድፀንሐ ከምቲ ኩሉ ግዜ ንገብሮ ኩሉ ኣገልግሎትና መፅሓፍ ቅዱሳዊ ኩሉ ኣገልግሎትና እውን ካብ ወንጌል ስለ ዝኾነ ካብ ብሉይ ኪዳን ይኹን ካብ ሓድሽ ኪዳን ነዛ መዝሙር ጥቕሲ ዘሎና ይድነሓፍ ምባል ሓደ ሓደ ጥቕሲ ከነበርክት ንኽእል ኢና ሓፍትና መዝሙር ክትውዳእን ቴክስቲ ክትመፀንን ሓንቲ ኮይና ዘመና ኣገልግሎት ክይባርኽ ሓፍትና ሃና መዝሙር ዳዊት መዝሙር 146 ቁፅሪ 2 ብህወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ናይ ብሓቂ ነታ ምልእቲ መዝሙር ክዝመረልና ድፀንሐት ተጠቃልል ጥቕሲ እያ እሞ ሓፍትና ኣና ዘመን ኣገልግሎትኪ ይባርኽ ብህወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኽ ክውድሶ እየ ምክንያቱ እታ ናይ መጀመርያ መዝሙር እንታይ እያ ትብል ዝተኣዝማች ኣመስጊነ ኣይፀግቦን ለይቲን ምስ መዓልቲ እንተ ዘመርክዎ
ፀጋኡ ዝጣዕመና ፍቅሩ ዝበዝሓልና እያ ትብል እሞ ብሂወትና ከለና ንእግዚአብሔር ከነመስግኖ ክሳዕ ዘሎና ድማ ንኣምላክ ክንውድሶ እቲ ኣብዚ ኣብ ምድሪ ዘመስገናዮ እቲ ኣብዚ ኣብ ምድሪ ከለና ድማ ውዳስየን ክብርን እንህቦ ኣምላኽና ኣብ ላዕልን ኣብቲ ናይ ዘለኣለማውን ድማ ንዓና ክብሪ እዩ ዘውህበና እሞ ነቲ ተዋህበና ሂወት ነቲ ተዋህበና ዕድመ ንኣምላኽና እነመስግነሉ ንኣምላኽና ድማ እንውድሰሉ ይግበረልና ካልእ ምናልባት ዝሓዝናዮ ጥቕሲ ኣነ ኣለኹ በና ሂወቴ ኣራይ ኣብ ናይ ምስጋና እንዲኣት መዝሙር ገይራትልና ሓፍትና መምህር ሳራ ብጣዕሚ ተንኪዩ ኣብ መዝሙር ዳዊት 150 ካብ 1-6 ኣውርተ ንውሕ ኢለ እያ ግን ናይ ምስጋና እያ እታ ርእስታዊ ምስጋና እያ ትብል ንኣምላኽ ኣብ መቅደሱ ኣመስግንዎ ኣብ ጠፈር ስልጣኑ ኣመስግንዎ ስለቲ ግብርታት ሓይሉ ኣመስግንዎ ከም ብዝሒ ዕቤቱ ኣመስግንዎ ብድምፂ መለኽት ኣመስግንዎ ብገናን መስንቆን ኣመስግንዎ ብክብሮ ብሳዕስዒትን ኣመስግንዎ ብቃና ኣውታርን እምብልታን ኣመስግንዎ ጭልጭል ብዝበለ ፀናፅን ኣመስግንዎ ብጥዑም ዝደሃዩ ፀናፅል ኣመስግንዎ ንነፍስ ዘለዎ ኩሉ ኣምናም ሶሪ ትንፋስ ዘለዎ ኩሉ ንእግዚአብሔር የመስግኖ አሜን እግዚአብሔር አምላክና ተመስገነ ይኩን ኩላ እዛ ተነበተልና መዝሙር 150 ናይ ምስጋና እያ ብተፈላለየ መሳርሒ እውን ንእግዚአብሔር ከነመስግኖ ንእግዚአብሔር ክብሪ ክንህቦ ከም ዘለና እዛ መዝሙር እዚኣ ሰሚዕናያ ደንፈልጥ ክትነበብ ገለ እዛ መዝሙር እዚኣ ሰሚዕናያ ደንፈልጥ እዛ 150 ኩሉ ግዜ ትበሃል ኣብ ቤተክርስትያንና ትብልዋ ኢኹም ማዕሰይ ማዕሰይ ድህሪ ቅዱስ ቁርባን ዳ አቤት ድሕሪ ቁርባን ገቦና ተወደደ ታንኪዩ ናይ ብሓቂ ኩሉ ግዜ ሰንበት ባን ውዳ ኣቢልና እስመ ሃያሊልና ቅድምና ኣክቶም ባልና ገፅና ናብ ህዝቢ ፀኒሕና ናብ ቤተ መቅደስ ክንጥወኽ ኣለና ሰብህዎ ለእግዚአብሔር በቅዱሳኑ እናበልና ንነብፅሓ እዚኣ እያ ታንኪዩ ፅቡቅ ምስውዓል እቲ ንብሎስ ክንፈልጦ ኢልና ኢና እሞ ሓቂ ድሕሪ ቁርባን እያ ታንኪዩ ኣራይ ካልእ ኣቦና መዝሙረ ዳዊት 92 ቁፅሪ 4 92 ኣራይ ካብ 1 ክሳብ 4 ከንብቦ ምኳን እቲ ካልእ ሕጂ ሂወት ሃብትና ክተንብቦ ፀኒሓ ሓደ ዓይነት እዩ ቁፅሪ 4 ከንብብ ግዜ ትፍስር ምኳን ወእግዚአብሔር ብግብርታትካ ሓጒስካኒ ኢኻ እሞ ብዛዕባ ተግባር ኣእዳውካ እልል ክብል እየ ራይ መዝሙር 92 ቁፅሪ ክንብብኪ ቁፅሪ 4 ራይ ወእግዚአብሔር ብግብርታትካ ሓጒስካኒ ኢኻ እሞ ብዛዕባ ተግባርካ ኣእዳወይ እልል ክብል እየ ራይ ክብርን ምስጋናን ንኣምላኽ ይኹን እግዚኣብሔር ብግብርታትካ ሓጒስካኒ ኢኻ ብካልእ እንሕጎሶ ነገር ናይ ሰዓታት ናይ መዓልታት ወይ ድማ ግዝያዊ ሓጎስ ክኸውን እኽእል እዩ እግዚአብሔር ብግብርታቱን እንሕጎሶ ገና ነባሪ ሓጎስ እዩ ምክንያቱ ኣብቲ ወንጌል ዮሃንስ እንታይ እዩ ዝብለና ሓጎስኩም ካባኹም ዝወስዶ ዋላ ሓደ እኳ የለን እሞ እግዚአብሔር ዓብ ግብሪ ገበረልና ንሕና እውን ተሓጎስና ኢልና ኣብ ተፈላለየ እዋን እውን ኣብ መዝሙር 116 ቁፅሪ 3 ዘላ ንዘምራ ኢና እሞ ነቲ ግብረታት እግዚአብሔር
نتتجبرلنا እግዚአብሔር ካባና ምስጋና እምበር ካልእ ኣይደልን እሞ ነቲ ብግብርታትካ ዝሕጎስካኒ እመስግነካ እሞ ስለኩሉ እግዚአብሔር ኣምላኽና ምስጋና ይብፅሐዮ ካልእ ኣቦና ሓንትላትኒ ኣቦና ሰኑ ከሊፈኩም ሓንትላትኒ ምስታ ሕጂ ክንመሃራ ፀንሓና ምስታ መዝሙርንሲ ይኸዳ ኢለ ሓሲባ ክስታይ ጌራ ከስተንትና ፀኒሐ ናይ ኢሳያስ 25 ኣሚን ኢሳያስ 25 ቁፅሪ 1 ኦ እግዚኣብሔር ከብላ ደቦና ዋላስ ሓንሳብ ሃራይ ጎሄድ ኦ እግዚኣብሔር ንስኻ ኢኻ ኣምላኸይ ተኣምራት እቲ ናይቲ ጥንቲ ምኽሪ እምነትን ሓቅን ጌርካ ኢኻ እሞ ልዕል ከብለካ ንስምካ እውን ቅዱሶ እየ ራይ ስለኩሉ እግዚአብሔር ኣምላኽና ምስጋና ይብፅሐዮ ኦ እግዚአብሔር ንስኻ ኢኻ ኣምላኸይ እሱ ኣምላኽና ተኣምራት እቲ ናይ ጥንቲ ምኽሪ እምነትን ሓቅን ድማ ጌርካ ኢኻ እሞ ጥንታዊ ሓቀኛ ተኣምራት ዝገብር ኣምላኽና እሞ ነዚ ኩሉ ዝገብር ድማ እንታይ ልዕል ከብለካ እየ ንስምካ እውን ክውድሶ እየ ምክንያቱ ኩሉ ስራሕና ኩሉ ተግባርና ንምንታይ ክኸውን ዘሎ ንልዕልና ኣምላኽን ንክብሪ ኣምላኽን ንውዳሴ ኣምላኽን እዩ ክኸውን ዘለዎ እሞ ስለኩሉ እግዚኣብሔር ኣምላኽና ምስጋና ይብፅሐዮ እስኪ ቴክስት ድማ መፅአናኒ ኣለዋ ሃራይ ሓንቲ ካብ ሃሪስበርግ ፊላደልፊያ መምረይ ተንብባዶ መዝሙር ዳዊት መዝሙር 33 ቁፅሪ 1 ቁፅሪ 2 ከምኡውን ሓወና ያቆን ሳሙኤል ወልደኣብ ካልኣይ ቆሮንጦስ ምዕራፍ 9 ቁፅሪ 15 ስለቲ ዘይነገር ውህበቱ ንኣምላኽ ስብሓት ይኹኑ መዝሙር 33 ቁፅሪ 1 ቁፅሪ 2 ስለቲ ዘይነገር ውህበቱ ንኣምላኽ ስብሓት ይኹኖ ናይ ኣምላኽና ነገራት ኩሉ ነጊርና ኩሉ ፅሒፍና ኩሉ ተዛሪብና ክንውድኦ ኣይንኽእልን ኢና እሞ ስለቲ ዘይነገር ውህበቱ ንኣምላኽ ስብሓት ይኹኖ ቀፅል መምረ መዝሙር 33 መዝሙር ምስጋና እያ ትብል ኣቱም ጻድቃን ብእግዚአብሔር እልል በሉ ንቆናዓትሲ ምስጋና ይግብኦም እዩ ንእግዚአብሔር ብመስቀንቆ ኣመስግንዎ 10 ኣውታር ብዘለዎ በገና ዘምሩሉ ሓደን ክልተን ጥራሕ ዲ ባሽ ራይ ኩላታ መዝሙር እውን መዝሙር እንዳ ቀፀለት እያ ትኸይድ ተደጋጋሚ እዩ ኣቱም ጻድቃን ብእግዚአብሔር እልል በሉ ንቁናዓትሲ ምስጋና ይግብኦም እሞ ንእግዚአብሔር ብመሰንቆ መስግንዎ 10 ኣውታር ብዘለዎ በገና ድማ ዘምሩሉ ያትብል እሞ ስለኩሉ እግዚአብሔር ኣምላኽና ምስጋና ይብፅሐዮ ንዓይ ንጥፉእ ከድሕን ሞት ዝጣዕመ ኢለኣ ዳርጋታ መዝሙር ትውድእ እሞኒ ክመውት ዘይግብኦ ንሞትና ብሞቱ ድሰዓረ ንሕና ህይወት ክንጣዕም ህይወት ድማ ንሕና ህይወት ክንጣዕም ሞት ዝጣዕመ ኣምላኽና ምስጋና ንዕኡ ይኹን ሕራይ ነተን ዘለዋና ደቃይቕ ካብዚ ሓውና መምህር ክምህረና ዘምሰየ ምዕራፍ 3 ኤፌሶን ሕቶ እንተለና ናብ መምህር ከምኡውን ዝተረዳእና ሓሳብና ከነካፍል ዘስተንተናዮ እንተለውን ንኩልና ዝኸውን ዘስተንተናዮ ክንገልጽ እቲ ዕድል ንዓና ንጉባኤ እዩ ፍርቂ ሰዓት ኣላትና ነታ ዘላትና ድማ ንጠቐመላ ደጊምና ኣገልግሎትኩም ባርኽ መምህር ድማ መመልሹ ምግላፅ የብዝሓልካ ናባኻትኩም
قاب زدالو ممر دكتور كفلاي عدل دغبكم إشهر يا أبونا كبريها باللي ممر تغلو سفح بزبلن عمو بزبلن مقدي لازم عراف قريبا مهم بنقرب لتحساب تقلل بزبلة من قد كمناتي الرأي يا أخي ككافل أبزم عراف سلسته قدس باولوس نتي ملختي جمر كله كم مأتوي ناي إيسوس كريستوس مخانو يزي صحف قن ولا كوا خصحفو خلو أبيت مأسرت خلو خينو صحفو انتغانا بزعبا كنتاتو أيتنتنينيو وكوادا كم تزتنقرنا أبتقص عسر سلسته بتي مئنتاخم زبس حاني سبباي كيتسلكيو إلمنكم اللهو بمباليو نتم مؤمنان زمحسنهم بزيادة تي تحسو نايتي ملأختي بزردر بتي التقلص اللو مستير فلتات التوهبو مقابنتن وهبت سقا أملاخن نهزاب هابتي كريستوس كسبخن كبرها اللون كم زتحاري 5 مرصي دمر كم كلاتنا خم انفلطو ناب دماسكو خيد كله كريستوس تقليس اللو ناتو أقلقالي نخون أقلقلوتو جن وانجيل أم مسبخ توسنا أي نبرن كمزي أبزي معرف زي إن ملكته نتوم مؤمنان نتوم أحزاب زنبرو تقداسنتن فقرن بقبري قلته مالت ملأختي صحف اللوم بزعوا خناتاتهم يحاتت يمهرهم كمزت نقرنا أني بمنفس حيلي كبرتعو كريستوس قبل بوم كحدر أما فقر كريستوس نغفلتو تنبركيغو يسأل 5 نبرة يقلص لنا إذا صحف وهبت سقا أملاخن ملؤ أقلقلوتن بخمي كمزقلت يبرهلنا سلازي بتي التوهبنا سقا أملاخ كم عقمنان كإلتنان كنقلقلن كلنا أقلقلوتنا ملؤ نخيخون قدس باولوس نعنا مهرن آبنتن إيو بزيادة زعبا أقلقلوت نسخاتكم أبونا ممهر كلاتكم تقابأتي كابا بزيادة تفلتو أقلقلوت انتاي كم دحاتتن بخميك خيد كم زلون قن قدس باولوس ناي بحق أبنتنا كمتي أب قدامي قرنطوس معرف 11 قصر 1 زمهر النخاني قدس باولوس كمتي أنا نكريستوس المسلو زلخو نساتكم نعاي مسلو يبلي ما نتا أبنتو نخنكتل مرداءنا يصفحلنا كلا تنتبه من درما يعدلنا نابخ مابونا أرايا بروفيسور صبوق مقلاص ناي بحقي أنا دما كريات سنيحس يسنتنا نرى ممهر ندا مهارة خلو إتا قطري 13 أبيت ما أسرت زلو إذا سلكو أبيت ما أسرت زلو إيو كتسانا نعز قبو أمبري أبيت ما أسرت خوينو نزيت أسرو
كتصانانا نزي تأثر دما كي تسلكي مبال قليل أيكونن سلمنتا إزجن انت دعيلنا سقو انبر منفسو أي تأثرن ودسب بمنفس حيال انت دعا خوينو كدكم أي كإلنيو أبتس أبابا رهوائيو أبت بيات ما أسرت دما كمنات أزنبر زلو إميلتي حجي أنا بمأساري أنا بتسأبابات بتصيحني زلسي إسغاتكم كي تدخمو إسغاتكم كي تسلكيسي إلمنكم اللخو مخنياتهم مسل تاون تاي تسفى مقراتي تزغف أدما ودسب تسفى مقراتي وديق أخت السئة حميمك حوئة عند حريلك وديق كام تسألو حميم كام حوايون الله لو مخمزة تتسأقم كتصبح حقن كالي معلتي ألكان دحر تسفى غيركا اندحر سلكي كاغن انت اخا قدف كابتو زلخا يغتسئسي ماليش كاون نخالق ودقت إيخا تقول مو نايبا حق إزمال اختزي أبيت ما أسر تخونكا زي تصحفة جن أنا سببا سلزبت حنا أنا تأثير سلزلخو بتا أباي زلت سببا نسخاتكم دما كي كسلكوكم لمنكم اللخو إلو سلاتهم من أبيت ما أسر تخوينو إسألخ من نبرة كي سلكوهم دما يتابعهم كم زي نبرة نياتو تي نحنا حجي اتعاب ابن انطونيوس زبص حيلنا كنبل كلنا نسم اتمنفسا وحيلن نسم دما نتي زبصحم انت زي قبلوو نيرم نحناون دو كنبل اي مخالنان اتناتو دو مبال مملش كادما اتي اب تعاچيم كلو اذا تزاربوو كسمع خلخا نعاخا انت اي زخونكا حيل خونكا انا كصدق انبر باباس كخون إلي أي من كسكن قليل نجر أيكونن حقي أنت رجعت كايو تمليس دما يرجع كاي بزح كود تخون نابونا أنطونيوس نعنا لك خمزي هاريا باولوس بزي سببا بس إحنا زلوسي كي تسلكي زبالنا عنا دما تنابونا كل دما كي نسلكي نوحيلنا تسفغين قرص نايب حقي حيلو خويننا داغماي باولوس دما فينا من أبنامو نحنا دما نزا أبنت غيرنا تاريخ ترخ تطرح ديكونا انت دقا تاريخ قبرتكم كون دما زيابيهر نخلنا يحقزنا كم تانا نكورسا زمسل زلغو نسخاتكم من ما نعي مسولو إلى ميم دكتور مالختم عطي مامو تنكيو سنايك قال أبتي ناي حونا ممر بسفيحو توسخ دما ناي دكتورة ما قال حساب زلونا استنتنايو الله نادينا الراي كساب حسابات وي دستنتنايو نقلسي كاب قطري عسرت شوعته كساب عسرت تشعته زلو كريستوس أبلبهم ما انت حدر أفقري سور سديدكمن تسريتكمن مش كلهم قدسان مكفحون منوحون معماقون قموتون انتاي مخانو مستوعال كتكؤلو أمانا تافلتات حلف التبلا فقر كرسوس كتفلتوا كسع هلو ملعات أملاخ ما انت ختملقو اتسألي اللهو كبرن مسقانان نأملاخ يكون هنياتو كرسوس أبلبهم ما انت كحدر كرسوس أبلبنا ما انتي كحدر أمنتاي شركن سددال لنا أمنتاي كن سرت لنا إزب لنا زلو أفقري أملاك فقري إمو إتزي فكر
ንኣምላኽ ኣይፈልጦን እዩ ሕጂ ጎይታ ብእምነት ኣብ ልብና ኣብ ሕልናና እንተ ደኣ ክሓድር ኮይኑ ንሕና መሰረትና ሱርና እንታይ ክኸውን ኣለዎ ፍቕሪ ክኸውን ኣለዎ ምስቶም ኩሎም ቅዱሳን ድማ ከምቲ ባሕውና መምህር ብሰፊሑ ዝተገልጸልና ምግፋሑን ምንዋሑን ምዕማቁን ቁመቱን እንታይ ምዃኑ ምስትውዓል ክትክእሉ ኣብታ ቁፅሪ 19 ድማ እንታይ ኢልና እሞ ነታ ፍልጠት ሓለፍ እተብላ ፍቕሪ ክርስቶስ ክትፈልጥዋ ንኩሉ ፍልጠትና ንብሎ ንኩሉ ተግባርና ንኩሉ ክእለትና ሓለፋ ኩሉ እንታይ እያ ፍቕሪ እያ እምነት ተስፋ ፍቕሪ እዘን ሰለስተ እዚ እንታይ ኢሉ ሐዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 13 ቁፅሪ 13 ይነብራ ካብዚኣተን ተዓቢ ግና እንታይ ኢልዋ ፍቕሪ እያ ኢልዋ እሞ ሓለፋ ንፍልጠት ሓለፋ ተብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ ድማ እጽሊ ኣለኹ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ እሞ እግዚኣብሔር ኣምላኽና ንኩልና ይሓግዘና መቸም ሎሚ ብዛዕባ ፍቕሪ ክንዛረብ እንተ ደኣ ኮይና ፍቕሪ ኣብ ደይብና ዘይነውርዳ ኢና ሰቂልናያ ዘሎና ፍቕሪ እውን ኣብ ኩዒትና ዘይንረኽባ ኢና ቀቢርናያ ዘሎና ካብ ውልቂ ካብ ስድራ ቤት ጀሚሩ ኩሉ እዚ ኣብ ዓለምና እንሪኦ ዘለና ኣብ መንጎ መንእሰያትና ምድርባይ ኣእማን ብኻራ ምትሕርራድ እዚ ኩሉ ጭካነ ንሪኦ ዘለና እንታይ ስለ ዝጠፍአ እዩ ፍቕሪ ስለ ዝጠፍአ እዩ ንተፍቅሮ ወዲቑ ተጸኒሕካ ኢኻ እተልዕሎ እምበር ደው ኢሉ ጸኒሕካ ኣይተውድቆን ኢኻ ንተፍቅሮ ደሙ ክፈስስ እንተ ጸኒሕካ ኢኻ ትዝንኖ እምበር ደሙ ኣይተፍስሶን ኢኻ እሞ ስለ ፍቕሪ ድማ ክንጽሊ ግባአና እዚ ኩሉ ፍቕሪ ምጥፋእ ዝወልዶ ዘሎ እዩ ንሪኦ ንሰምዖ ዘሎና እሞ ኩልና ናብ ፍቕሪ ክንምለስ ምክንያቱ ንኣምላኽ እንሪአሉ ንዝደቐቐ ጽሑፍ ብመነፀር ከም ንሪኦ ንኣምላኽ እንሪኦ ድማ ብዓይኒ ፍቕሪ ጥራሕ ኣምላኽና ብጽልኢ ኣይርከብን እዩ እሞ ናብ ፍቕሪ ክንምለስ ንፍቕሪ ክንምለሳ ንፍቕሪ ደሊና ክንረኽባ እግዚኣብሔር ንኩልና ይሓግዘና ራይ መምህር ተወሰኸት ኣለካ ሓራይ ካብዞም ዘለና ደሰንተናዮ ተረዳእና ተልዩ ኣለዋና ደቃይቕ ነተን ግዜ ንጠቐመሉ ኣብዚ ጉባኤ ምሕዋስና ዘይተረፈ ሓሳብና ንሃብ ኣነ ሂወት የቦና ራይ እብታ 17 ነይራትኒ ግን ገሊፅኩማ ብደንብ ጌርኩም ኣብኣ እታ ኩሉ ከም መምህር ቴንኪዩ ዶክተር ክፍላይ ከዓኒ ብደንብ ገይሮም ንስም ኩሎም ገሊፅኩማ ኢኹም ግን ኢንጀነራል እቲ መምህር እውን ዝገልፅ ከሎ ብመንፈስን ብእምነትን ሓይሊ ክህልወና ንሱ ተዘይብልና ኣብኡ ተዘይተፀጊዕናስ ክስታይ ከም ዘይኮነ ሕጂ 17 ውን ከምታ ዝበልኩማ
بفقري أبتر السفقر وين أبتا أبقولسي كل التشوعات أنت يبلالو أو تسريتكمن تهانيسكمن بمسجانا مليئكم كمتي التمهاركم كوينكم بإمنة صنع هجي كل زخت مهرنا تصنعكم بعبيو تأمنتيا مستأمنتك كم زازبلكم ما خاطف خلتين صباحا سابين سخدا إنوي هجي تأمنتنا بدن بخنبرتع تمهرنا لكم نيبا حقي إمنة اندحرها بيلنا أنو كلكم على صن خلين بتفغري إمنة اندحر غيرنا مو نسا مجمر تحت تحسبني قاليسكم ليهم قلنا إمنتك أمس أقول لجزي خنا تحزا إلى استنتنس أني هموني نستخدم قلت إلي بنا thank you. Thank you. Thank you. All right, كالوت. هان حسب كسب دمت الناسي اتا قصري شوعتن شمنتن صبوق جيرون ممهر قليسو كم زنبره مغنياتو أبزي 3 ساعات كبابي نقداسيه دو كنبل كلنا نعخاتكم من قدعنا هبناكم نابتي أهزي كل زخئل كرسوس النات أمتنا انت اينا نبل انت دا أخوينا المنفس قدس رأينا نعدم نتي بسرناي زقربة حبستي نتي بويني زقربة دما نايب حق انتاي قبرو سقاخا قبرو نايب حق دما دمكا قبرو فنو منفس قدس فنو النابلنا إنا نسألي ناتي حتيات ناتي قدولو ناتي بقعات أيكونا نايزخوانا نحنا اتزلوطو حيل منفس قدسيو نحنا انتا إنا نسألت منفس قدس فنو نايب حقي لوطو قال سبات كابزي أتوم كما يقرنا قدس سقوهم بلع كبر دومخن ستيلنا نعنك أف سبات كن هلو نخيل إنا اتي زقرب قشي يقرب يزلد عنبر سقو يكونه دومو أيكونه اتي دم كرسوسيو اتي سقا دم سقا كرسوسيو تغانون كمان انتايو تساتافي امو عبدي انا تعوذر شوعته انا كم قبر حيلو كم تتوهبن وهبت سقا املاخ اقل قالوا وانجيل كونكو قداماي كم تغبها للناس انحي بحيلي إلو كقلقل زتسق كسبخخن كمهرخن زخوان خقلقل بحيلي إلو زتسق ولا حدين هوريا باولوس أبتي فيليب 3:14 بانتا إلو بيت ما أسر تغلو بتكرسو الزهبة النسي حيلي نقول انتا يقبر اللخو اخو الله اللخو إلو أبزد ما انتا يزول كم قبر حيلو كم تتوهبني وهبت سقا أملاخ أقل قالوا وانجيل كونكو كلنا انت يالونا سقا اللونا كلنا مكليت اللونا تروحوا زتفترة ولا حدا يبلنان أبا قداماي قرنطوس معراف 12 معراف 14 صبو غيرو قليس ولو كلنا أكال اللونا عين الله يرئي إذن الله يسمع أفنج الله يجعنو أفالله الزارب جن كله جن أمنتايو أب حدا أكال إيو نحنا دما كلنا وهبتنا دما نحدا إنا نقلقل نمن نكرسوس ما وهبت زي بلو جنا ولا حدا يبلنان نعاي كاب كلهم قدسان لتق نزبل اتزي مرمر هاب تكرسوس نهزاب كسبخ إذا تسقازي توهبني نابدك عدي كونن هواريا باولوس تلاقيخو أبزي أدما هواريا باولوس دما انتا إذا مهرنا زلو تحتنا لا تقزبولكو
كما حقي خنريو اندحر كوينا لعلتهم 3 عامتن 3 ورحن مسكور استاذ زقبرو لعلي امي مال اختتات صحيفو قن لا تقزبلكو قن انت هلني نتزي مرمر هابت كريستوس نهزاب كسبخسي انت هاي توهبني صقا توهبني تبقى قداماي انت يبلو نرى ما بنا بي مرجيتا قداماي صقا خا مفلاط كالا اي دما بتصقا خا مقلقال سالساي دما نتصقا خا توهبكا شلل زي مبال إلهم أبز حلفة سلوس دي عربي أبونا أبي مرجيتا قليس أمن قداما ينتاي تصقخا مفلات لما كو قد رخي بنازل لناكو حدا زمار تدي سبق كيلك علس حدا صحافي تزين ببكي لي يبل قد كل تخونني خا قن حانت اللهكا تصقخا مفلات بتصقخا مقلقال نتصقخا دما شلل زي مبال معناتو نت እግዚአብሔር ዝሃበና ዓቕሚ እንተ ደኣ ከም ቀሊል ገርና ርኢናዮ ተዘይ ተገዲስናሉ ተዘይ ተጠቂምናሉ ከመኒና ማለት እዩ ከምቲ በዓል ሓደ መክሊት ኣብ ወንጌል ማቴዎስ ምዕራፍ 25 ካብ ቁፅሪ 14 ክሳብ 30 ተጻሒፉ ዘሎ መክሊቱ ሓቢኡ ጸኒሑ دحر انتا ايت مودعتا بمثالي زقربلنا نابتن محرقا ماسنانن سقاين صلماتن دلنا وصاي دربي وي تبايلو زي توهبو يكون انت حتيتو اذا توهبو كنت ايغرو صقو فليتو اي ربحلون شلللو اي تطقملون اما نحنا دما عبيتنا ناشتنا اوداتنا اوالدنا سبؤتنا انسنا كلنا املاخنا اس زخبرلو نحنا دما برخت نرخبلو صقا አለና ሞ ንጸጋና ክንጥቀመሉ ንጸጋና ድማ ንአምላክ ክብር ክንህበሉ እግዚአብሔር ንኹልና ይሐግዘና ንዝኾነት ነገር ግን አነ ከም ግብረ ኃይሉ ከም ትተዋበኒ ምክንያቱ አነ ዝብል ዋላ ሓደ የብልና አነ ዝብል አምላክ ጥራሕ እዩ ንሕና ኩልና بتتوهبنا كن عي امخم تتوهبنا خوينا نركب دما زيابير يحجزنا الراي نحنا طرح قرنا يوم من البات حتى ويدما حسابات انتولنا أنا حتى لا تنبنا الراي ما تذكر كما برهد دليل له أبتق أسرع 10 تسي أملاخ إتاب بزح زعينتا طباب حجبتا محبر غيرو نتم أبسمايات زلو شمتاتن سلطاناتن من انتي خفلتهم إذا أقول تتبره لي دسم ملني نتم أبسمايات زلو قليت كان هركان ديخا عمري هو قلت وعنيرو جن دهان كبل أخو الصغال دهان يا thank you هو لما أعرف فقد 10 سنتات أملاخ إتا بزح عينتا طباب حجي بتا محبر غيرو نتم أبسماي زلو شماتاتن سلطاناتن منتي كفلتهم إذا قاني أما عسينا كنفلت نخيل انت رأيكم إتهم أب نبياس زنبورو كله تمستر أيتقلت الله مني تفتامي مسمت أيتي مستر زقلت مالتي كريستوس مسمت ولا تم ملأختون أيفلتوني منيرهم كريستوس مسمت أسي ندك سبات كسع كندي كم زفق رمسي دحر مسمت مستسقل مستنس مسؤوم سنس أنا شعي ترديهم كلهم زفلتوها أنا زي ولا حجون تي ملء بملء كلا متعات نتبدل ناسي انتاي مخانو ولا حدا سب زفلت إيلا معاس كم دخونتون أين فلتانينا دحنا بونا من الوقت زيادة إتا محبر كمان مهرم أبا أخلخا أبيت إتا محبر كان إتا أبا أخلخا استغستعر الدي خان لها
ጥበብ ሕጂ በታ ማሕበር ዓይነት እንታይ እታ ማሕበር በታ ማሕበር ክብል ከሎስ በቲ ናይ ጳውሎስ ኣሜን ናይ ቅዱስ ጳውሎስ ዝምህረና ዘሎ ድዩ ንዓዲ ማሕበር ዝፅዋዕ ዘሎ ማሕበር ብብዙሕ ክትከውን ትኽእል እንዳ ግን ነታ ንሕና ማሕበር ዝምላ ሓንቲ ማሕበር ቤተክርስትያን እያ ኦኬ ምስጢር ቤተክርስትያናት ምስጢር ዝኾነ ምስጢር ኣብ ቤተክርስትያን እዩ ዘሎ ኣብ ቤተክርስትያን እዩ ዝግበር ብቤተክርስትያን እዩ ከዓ ዝግለፅ ኦኬ ሞታ ማሕበር ኦኬ ኣጋቹ ቴንክ ዩ ዋላ እቲ መፅሓፍ ቅዱስ እውን መፅሓፍ ቅዱስ ናይ ቤተክርስትያን እዩ ቤተክርስትያን እያ ትገልፆ ቤተክርስትያን ከዓ ትትንትኖ ምክንያቱ እዚ ኣነ ይፈልጦ ኢልካ ባዕልካ ምትንታን ንሱ ከዓ እቲ ናይ ኣቦታት ኣንድምታ ርኢና ኢና ንምልስ ዳ እምበር ባዕልና ሎማዓንቲ ከምዚኣ ተገሊፁለ ኢልና ደይ ንገብር እታ ማሕበር ትገልፆ ነዚ እዩ ምክንያቱ እንታይ ኢና ንብል ሕቶ ቤተክርስትያን ወይ ከዓ መፅሓፍ ቅዱስ ቤተክርስትያን ክምልሶ ዘይክእል ሕቶ የላ ቴንክ ዩ ቃል ሂወት የስማዕና መምህር ኣብሪኻለይ ኣባ ከለኹ ሲ ናይ ኣቦ ኣሽንተምለ ናይ ቲቪ ተዋሃዶ ሕቶን መልስን ዝብል መደብ ክንጅምር ኢና ከም ፍቃድ እግዚኣብሄር እቲ ንጅምረሉ ዕለት ከዓኒ ኣብ እዚ ጉባኤና እዩ ወር 7 ዕለት 11-14 ኣሎ ሕጂ ሕቶታት እንተደኣ ኣለኩም መንፈሳዊ ሕቶታት ወይ ዝኾነ ሕቶታት እንተደኣ ኣለኩም ብፅሑፍ ከተቕርቦ ሽጋዕ እሞኒ ኣቦታት ካብ 4-6 ዝኾኑ ሊቃውንቲ ኣቦታት ክመፅኦም ዝያዳ እውን ብዙሓት ክመፅኦም ግን ኣብቲ ፓናል ከምኡ ጌርና እቲ ሕቶታት ዝፅሓፍኩሞ ዝኾነ ይኹን ሕቶ መንፈሳዊ ሃናፂ ዝኾነ ሕቶ ምክንያቱ መልሲ ቤተክርስትያን መልሲ ኣለዋ ኢና ንብል ንሳ ስለ ዝበለት እየ ከዓ እሞ ሕጂ ሕቶታት እንተደኣ ኣለኩም ሕቶኹም ብፅሑፍ ከተቕርቡልና እሞኒ ንሕና ከዓ ነቶም ኣቦታት ክነቕርቦ ከምኡ መደብ ኣሎ ካብ ሎሚ ስጋዕ እቲ ድመፅእ ጉባኤ ከምዚ እንዳገበርና መዘከታት ክንህብ ኢና ክብርና ኣምላኽ ይኹን Alright, thank you መምራይ በሪሃ ዲ ህይወታ እወ በሪሃትለይ ቴንክ ዩ ሪሊ አፕሪሺየትድ መምራይ ላፁ ብዝሓልካ ካልኦት 5 ደቂቃ ኣላትና ኣቦና ዝከኣል እንተኮይኑ መምህር ሳራ ኢደን ኣልዒለን ነይረን ይቕረታ መምህር ሳራ ኣለኺ ኣለኹ ኣቦና I think ድሓን انت هلف كوي حايش الى هسي عن كوري خديخي no I كورنا بون انت سام زيادة ساها والله انا نمهر الله اي الى قال جزء مستمهرنا يوسي ብዙ ሃይከደን እሞ ካልእ ግዜ በቲ ግዜኡ ካሕቶ የለ ገዲፈ alright thank you alright أبليكاشي يت أنا حتعرى لهني بزحك از ما مرتخلو خنبب كلوسي اتدسمع سي يسمع اتزن زلاتو سي يسمع قبل يموك ساقرب كستنتنا دلي مهناتو انت لي سمعنا كردانا وناك ابني خفر كنفلطو عين خلنا حجي ልምድ ሎግና ብህዝብና ኣምላኽ ናይ ልቢ እዩ ዝርኢ ኣምላኽ ግብርና ክፅብቕ ኣለዎ እንዳበለ ነቲ ምስማዕ ሸለል ዝብሎ ብዙሕ ሰብ እዩ ዘሎ ሞ ግን ኣምላኽ ይርዳእዮም ክሰምዑ ሞ ክመሃሩ ሞ ፍቕሩ ክሓድሮም ከምዚ ጌርና እንተደይንመሃር ነርና ፍቕሩ ሓዲሩና ነዛ ዓርቢ ሃረር ኣይምበልና ንሰንበት ቸርች ክንከይድ ሃረር ኣይንብሎን ስለዚ እሳ ተማሂረ thank you ፍሮይኒ ፅቡቕ ምስተውዓል እዩ ምክንያቱ እምበኣርሲ ሓውና መምህር እንታይ ጠቂሱ ነይሩ ኣብ ሮምየ 10:17 እምበኣርሲ እምነት ካብ ምስማዕ ድማ ብቃል ክርስቶስ እዩ ከይሰማዕኻ ክትኣምን ከይሰማዕኻ እውን ነቲ እምነትካ ክትገልፆ ኣይትኽእልን ኢኻ ግን ምስማዕ ጥራሕ ንበይኑ ድማ እኹል ኣይኮነን ኣብ ኣይና ድማ ክንሕዝ ኣብ ወንጌል ማቴዎስ ምዕራፍ 7 ካብ ቁፅሪ 24 ዘሎ ጀሚርና እንተደኣ ርኢና ብዛዕባ ክልተ
ሰብኡ ትገልጸልና እዩ እቲ ሓደ ብልህ ሰብኣይ እቲ ሓደ ድማ ዓሻ ሰብኣይ እዩ ዝብሎ እቲ ብልህ ሰብኣይ ነዚ ነገረይ ሰሚዑ ኣብ ከውሒ ቤቱ ከም ዝሰረተ እሞ ንፋስ ነፈሰ ውሕዝ ወሓዘ ዝናም ዘነመ ነታ ቤት ደፍእዋ ከውድቕዋ ግና ይከኣሉን ስለምንታይ ኣብ ከውሒ ተሰሪታ እቲ ኣብ ሑፃ ዝሰረተ ድማ ነዚ ቃለይ ሰሚዑ ዓሻ ሰብ ኣብ ሑፃ ዝሰረተ ንፋስ ነፈሰ ውሕዝ ወሓዘ ዝናም ዘነመ ነታ ቤት ደፍእዋ ኣዋዳድቃ ድማ ሕማቅ ኮነ ይብሉ ሕጂ መጀመርያ ክንሰምዕ ግድን እዩ ከይሰማዕና እውን ክንገብር ኣይንኽእልን ኢና ግን እቲ ንሰምዖ ናብ ምንታይ ኣዴና ቅድስቲ ድንግል ማርያም እውን ነቶም ተዓጠቆ እንታይ ኢላቶም ንሱ ዝብለኩም ስምዑ ደይኮነ ንሱ ዝብለኩም እንታይ ግበሩ እገብር ምዃኑ ካብ ኣዴና ሰሚዖም ኣለዉ ሕጂ ንሳቶም እንታይ እዮም ክእዘዙ ጥራሕ እዩ ዘለዎም እሞ እቲ ክልቲአን ብሓንሳብ ዝኸዳየን ከምዚ ጾሙን ጸሎትን እምነትን ግብርን ብሓንሳብ ዝኸዳ ነቲ ንሰምዖ ድማ ክንገብሮ ግን ከይሰምዖ ድማ ሰብ ከይፈለጠ ህዝበይሲ ሰኣን ፍልጠት እንታይ ኢሉ እጠፍእ ኣሎ ኢሉ እሞ ጽቡቕ ምስትንታን እዩ እቶም ንምሃር ዘለና ቃሉ ንፈልጥ ዘለና ድማ ዝያዳ ንኣምላኽ ክንፈልጦ ዝያዳ መገዲ ኣምላኽ ፈሊጥና ድማ እቲ እንፈልጦ ብተግባር ክነብረሉ እግዚኣብሔር ንኹልና ይሓግዘና እሞ ስለኩሉ እግዚኣብሔር ኣገልግሎትኩም ይባርኽ መምህር ምናልባት መወዳእታ ትብሎ ተለካ ዕድል ክበካ ከምቲ ኮይኑ ግን እታ ሰዓትና ኣኺለ እያ ስለ ምስታፍኩም ብጣዕሚ ነመስግን ኣቦና ኣቦይ መርጌታ ድማ ንግደት ናብ ኦረጋን ፖርትላንድ ከይዶም ኣለው ትማሊ ሰኑይ ክመፅኦም ሰላም ኣትዮም ኣለው ብሰላም ክምለሱና ድማ ብፀሎት ንዘክሮም ንዓነ እውን እግዚኣብሔር ብጣዕና ብሰላም ይሓልወና እሞ መደብና ብፀሎት ክንዓፁ ኩልና ኣብዚ ዘለናዮ ሓፍ ንበል ለኩሉ እግዚኣብሔር ምስጋና ይብፅሐዮ ምንቲ ሰላም ፅለ ፀሎት ከም ብሓድሽ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተክርስትያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምንቲ ሰላም ፀልዩ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ናነ ዝበደሉና በደሎም ከም ዝሓደግናሎም በደልናን ኣምሳናን ደገልና ካብ ክፋ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገል ይኺ ብስጋኹን ደንገል ይኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኩሉ እግዚአብሔር ልምነካን ማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ይብካና ኣኸም እግዚአብሔር ኣጥርየና ፀጋኻው ናፍሰልና ጀካኻ ንፈልጠ ባዕዳ ኣምላኽ ይብልናን ቅዱስምካ ንሰምን ንፅውዕን ኣሎና ኣብ ሰማያት ዘለኻ ንስኻ ሰላም ከዓብ ነፍሲ ኩልና ሕድር ኣብዚ ዓለም ዝንማራም ሰላም ሓሉ ኩሎ መራሕትን ሰበስልጣን ብቅዱስምካ ሰላም ሃቦም ኣብ ዙርያናን ዘሎ መኳንንቲ ዛብ ከዓ ምክርሃብ ኣብ ምእታውናን ሙፃናን ዘሎ ጎራውትናን ብኩሉ ሰላም ሓልዎም ብህድኡን ብዕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ኣለም ኣሜን መሓረ ኣምላኽ መሓረና ይቕረበሃ ለኣምላኽ እቕረበለልና ሰዓት ለይት መዓልቲ ዝባረካልና ቅዱስ እግዚአብሔር ኣምላኽና ሰዓት ዛ ምሸት እዚኣን ሰዓት ዛ ለይቲ እዚኣን ድማ ባርኸልና እዚ ጉባኤ እዚ ፍልጠትና ዘስፍሕ መንፈስና ዘሐድስ መገድና ዘቕንዕ ህይወትና ዝልውጥ
ናብ ሰማይ ዘጠምት ኣብ ጉባኤ ቅዱሳን ድማ ዘጸንብር ናይ ስነ ምግባር ሰባት ዘግብር ጉባኤ ግበረልና ቅዱስ እግዚአብሔር ኣምላኽና እዚ ጉባኤ እዚ ስለ ዝኸፈትካልና ድማ ነመስግነካ ንጽድቂ ንመንግስተ ሰማይ ክንጥቀመሉ ድማ ስኻ ሓግዘና ንኩሎም ኣብዚ ጉባኤ እዚ ኣብ ተፈላለየ ቦታ ኮይኖም ምሳና ዘለው ኣቦታትና ኣዴታትና ኣሕዋትና ኣሓትና ድማ ኣገልግሎቶም ባርኽ ግዚኦም ባርኽ ንሓውና መምህር ድማ ኣምላኽና መመልሽካ ምግላጽካ ኣብዝሓሉ ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ካብ ቅዱስ ጆርጅስ ሰማዕቲ በረኸት ረድኤት ክፈለና እዚ ኩሉ እንሪኦ እንሰምዖ ዘለና ኣብ መንጎ ኣሕዋትና መናእሰይ ድማ እግዚኣብሔር ኣምላኽና ልቢ ሃበልና ዓቕሊ ሃበልና ደም ምፍሳስ ናይ ሰይጣን እምበርናትካ ኣይኮነን እሞ እስኻ ንውሽጦም ንገስ ንኣእምሮኦም ተቋጻጸር ንሕማቕ ዝልእኽ ድማ እግዚኣብሔር ኣምላኽና ሓሳቦም ለውጠልና ኣብ ሰማያት ትንብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ሕናን ዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፋድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን እወዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሲኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና ኣምየን ፍታህ ወይስረይ ጊዜና ኣምላክን ሙዳና ኢየሱስ ክርስቶስ ካልኒጋ ጋና ሰረይ ኃጢአት ደምሳሲ ኣበሳውል ድለብሩ ከሰተ ብርሃን አንቱም ኣውየ ከናቱ ኣውየ ዲያቆናት ሩዋን ሳይድ ጎፃናት በበስምክሙ ኩንፍታን ወንፃሃነ ይረስየነስ ክልዋን ስመያት እዚዮ መሃረነ ክርስቶስ መል 12 እዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መል 12 በእንተ እግዝእትነ ማርያም መሃረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ለይቲ ግበረልና ኩልኹም ኣገልግሎትኩም ይባርኽ Thank you. አሜን ቃል ሕይወት ሕራይ ይስማዓልና ብሩኽ ምሸት ሕራይ ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ሕይወት የስማዓልና ብሩኽ ለይቲ አሜን ንኹልና አሜን ህይወት ንስማዓልና ቦታትና ተማሂርና ቴንኪዩ ድሓን ሕደሩ ብሩኽ ለይቲ ንኹልና ሕራይ ብሩኽ ለይቲ አሜን